ኪልያን ምባፐ ንሜስን ኔይማርን በሊጹ ዝኸበረ ናይ ክንፊ ኣጥቃዓይ ኮይኑ ይጽዋዕ። ዝኸበርኩም ኣፍቀርቲ ስፖርት፣ ኣብ ዝሓለፈ መደብና ዝኸበሩ እናከፋፈሉ ዘጥቅዑ ተጻወትቲ ርኢና ነይርና። ንሎሚ እውን ናይ ክንፊ ኣጥቃዕትን ደረጃኦምን ክንርኢ ኢና። ሰናይ ምክትታል። ኣጥቃዓይ ክለብ PSG ኪልያን ምባፐ ብንእሱ ልዕሊ ምኩራትን ብሉጻትን ክስራዕ እንከሎ፣ ትራንስፈር ማርኬት ዋጋ ናይ ተጻዋታይ 200 ሚልዮን ፓውንድ እዩ ክትብል ገሊጻ። ወዲ ጋንትኡ ብራዚላዊ ኔይማር 180 ሚልዮን ፓውንድ መበል ካልኣይ ደረጃ ክስራዕ ከሎ፣ ኣርጀንቲናዊ ሊዮነል ሜሲ ብ160 ሚልዮን ዶላር ተገሚቱ መበል ሳልሳይ ደረጃ ሒዙ ይርከብ። ግብጻዊ መሓመድ ሳላሕ 150 ሚልዮን ፓውንድ ራብዓይ፣ ኤዲን ሃዛርድ ብተመሳሳሊ ዋጋ ናይ ሳላሕ መበል ሓምሻይ፣ እንግሊዛዊ ስተርሊንግ ብ120 ሚልዮን ፓውንድ ሻድሻይ፣ ኣርጀንቲናዊ ፓውሎ ዲያባላ 110 ሚልዮን ሻብዓይ፣ ጀርመናዊ ሎረይ ሳኔ ብ100 ሚልዮን ፓውንድ መበል ሻምናይ፣ ፖርቱጋላዊ ክሪስቲያኖ ሮናልዶ 100 ሚልዮን መበል ታሽዓይ፣ ፈረንሳዊ ኦሳማ ዴምበለ ብ80 ሚልዮን ፓውንድ መበል 10ይ ደረጃ ሒዞም ከም ዝተሰርዑ ትራንስፈር ማርኬት ሓቢራ። ዝኸበርኩም ተኸታተልትና፣ ዝኸበሩ ኣከፋፈልቲ መን ኮን ይኾኑ? ኣብ ዝቕጽል መደብና ክትከታተሉ ብኽብሪ ዕድም። ካንተ ዝኸበረ ኣከፋፋሊ ብምዃን ተጸዊዑ። ኣብ ማእከላይ መስመር ምክልኻል ካብ ዝስለፉ ተጻወትቲ፣ ፈረንሳዊ ኣከፋፋሊ ክለብ ቸልሲ ንጎሎ ካንተ ብ100 ሚልዮን ፓውንድ ብምግማት ዝኸበረ ኣከፋፋሊ ኮይኑ ከም ተጸውዐ ትራንስፈር ማርኬት ሓቢሮም። ኣከፋፋሊ ኣትሌቲኮ ማድሪድ ሳውል ኒጌዝ ብ90 ሚልዮን ፓውንድ ተገሚቱ መበል ካልኣይ ደረጃ ክስራዕ እንከሎ፣ ኣከፋፋሊ ማንቸስተር ዩናይትድ ፖል ፖግባ 80 ሚልዮን ፓውንድ ተገሚቱ መበል ሳልሳይ ደረጃ ሒዙ። ኣከፋፋሊ ሪያል ማድሪድ ጀርመናዊ ቶኒ ክሩስ ብተመሳሳሊ ዋጋ ናይ ፖግባ መበል ራብዓይ ደረጃ ተሰሪዑ ይርከብ። ብዓበይቲ ክለባት ዓለምና ዝህደን ዘሎ ኣከፋፋሊ ክለብ ላዚዮ ሳቪች ሚሊንኮቪች ብ75 ሚልዮን ፓውንድ፣ ኣከፋፋሊ ሃገራዊት ጋንታ ስፓኛን ክለብ ባርሴሎናን ሰርጂዮ ቡስኬት ብተመሳሳሊ ዋጋ 75 ሚልዮን ፓውንድ ሻድሻይ፣ ኢጣልያዊ ማርኮ ቤራቲ 70 ሚልዮን ፓውንድ፣ ብራዚላዊ ኣከፋፋሊ ሪያል ማድሪድ ካዘሚሮ 70 ሚልዮን ፓውንድ ሻምናይ ደረጃ ክሕዙ እንከለዉ፣ ኣከፋፋሊ ኣትሌቲኮ ማድሪድ ኮኬ 70 ሚልዮን ፓውንድ ታሽዓይ፣ ኣከፋፋሊ ጁቬንቱስ ፓኒክ 70 ሚልዮን ፓውንድ ተገሚቱ 10ይ ደረጃ ተሰሪዖም ከም ዘለዉ ትራንስፈር ማርኬት ሓቢራ። እንግሊዛዊት ክለብ ሊቨርፑል ኣብ መስርሕ ምስጋር እንግሊዛዊ ተጻዋታይ ዶርትሙንድ ሳንቾ ከም ዝተጸበረት ተሓቢሩ። ዳጆን ሳንቾ ኣቐዲማ ማንቸስተር ዩናይትድ 70 ሚልዮን ፓውንድ ብምስላዕ ምስታ ጀርመናዊት ክለብ ክትዘራረብ ድሌት ከም ዘለዋ ክሕበር ምጽንሑን፣ ኣብዚ እዋን ዝተዘርግሐ ዜና ክለብ ሊቨርፑል 100 ሚልዮን ፓውንድ ኣዳልያ ምህላዋን ዋጋ ናይቲ ተጻዋታይ ካብ ትጽቢት ዝተገብረሉ ንላዕሊ ምውሳኹ ገና እውን ክውስኽ ከም ዝኽእል እውን ይግመት። እንግሊዛዊ ኣጥቃዓይ ክለብ ሊቨርፑል ዳንኤል ስታሪጅ ኣብ ዝሓለፈ ኣዋርሕ ናብ ኢጣልያዊት ክለብ ኤሲ ሚላን ክሰጋገር እዩ ዝብል ዜና ተጋዊሑ ምንባሩ ዝዝከር ኮይኑ፣ እቲ ተጻዋታይ ናብ ኢጣልያ ከምርሕ ከም ዘይደሊ መርበብ ሓበሬታ ኦል ፉትቦል ሓቢራ። ምስ ሊቨርፑል ዘለዎ ውዕል ኣብ ዝመጽእ ክራማት ከብቅዕ ምዃኑን ካብ ክለባት ኣሜሪካ ዝመጾ ዘሎ ጻውዒት ክቕበል ከም ዝኽእል እቲ ምንጪ ወሲኹ ገሊጹ። ሰረቕቲ ኣብ መንበሪ ገዛ ሴኔጋላዊ ተጻዋታይ ሊቨርፑል ሳዲዮ ማነ ብምእታው ዘምታ የካይዱ። ሴኔጋላዊ ማነ ሊቨርፑል ኣንጻር ባየር ሙኒክ ናይ ቀዳማይ እግሪ ግጥም ተካይደሉ ኣብ ዝነበረት እዋን፣ ንሱን ደቂ ጋንትኡን ዓወት ንምምጻእ ክቃለሱ እንከለዉ፣ ኣብቲ ኣብ ኣለርተን ደቡብ ሊቨርፑል ዝርከብ መንበሪ ቤቱ ድማ ብሰረቕቲ ከም ተዘምተ መርበብ ሓበሬታ ቢቢሲ ሓቢራ። ካብቲ ገዛ ናይ ኢድ ሰዓታትን ሞባይል ቴሌፎናትን መፍትሒ ናይ መኪናን ካልእ ንብረትን ከም ተሰርቀ መርማሪ ፖሊስ ናይታ ከተማ ዝኾነ ፊል ሆማን ሓቢሩ። ብዘይካዚ ማነ ኣብ ሕዳር 2017 ኣብ ግጥም ሻምፒዮንስ ሊግ ምስ ጋንትኡ ሊቨርፑል ኮይኑ ኣንጻር ማሪቦር ኣብ ዝገጠመሉ ዝነበረ እዋን ብተመሳሳሊ መንበሪ ገዝኡ ተዘሚቱ ምንባሩ እቲ ምንጪ ወሲኹ ገሊጹ። ተጻዋታይ ማንቸስተር ዩናይትድ ኣንቶኒ ማርሻል ካብ ሕጽይቱ ምሕረት ሓቲቱ። እዚ ፈረንሳዊ ተጻዋታይ ብስእሊ ናቱን ናይ ሕጽይቱ ሜላኒ ዳክሩዝን ኣሰንዩ ኣብ ኢንስታግራም ኣብ ዘቕረቦ ናይ ይቕሬታ ሕቶ፣ ኣብ ዝሓለፈ ቀረባ እዋን ንዘህጋኽዎም ኣዝማደይን ስድራ ቤተይን ከምኡውን ብዝያዳ ንሕጽይተይ ይቕሬታ እብል ድሕሪ ምባሉ፣ ብሓቂ በዲለ እየ፣ ነዚ ጌጋ ድማ ዳግማይ ኣይደግሞን እየ ብምባል ቃል ኣትዩ። ማርሻል ኣብ ልዕሊ ሕጽይቱ እንታይ ዓይነት ጌጋ ከም ዝፈጸመ ብንጹር እኳ እንተዘይገለጸ፣ እቲ ቁጽሪ 11 ማልያ ዝለብስ ናይ ክንፊ ኣጥቃዓይ ኣብ ወርሒ ሓምለ 2018 ሕጽይቱ ነፍሰ ጾር ኣብ ዝነበረትሉ እዋን ምስ ማሊካ ስሚት ዝተባህለት ሞዴል ከም ዝዘመወ ብዝተፈላለዩ ጸብጻባት ተዘርጊሖም ነይሮም። ማርሻል ነዚ ክሲ እዚ ቅድሚ ሕጂ ናይ ቀናኣት ወረ ኢሉ ነጺግዎ እኳ እንተነበረ፣ ሕጂ ግን ነዚ ናይ ምሕረት ጻውዒት ምዝርግሑ ነቲ በደል ከም ዝወዓሎ ዘረጋግጽ እዩ ይብሉ ናይ ቀረባ ተዓዘብቲ። ማርሻልን ዳክሩዝን ስዋን ዝተባህለ ኣብ ወርሒ ሓምለ ናብዛ ዓለም ዝመጸ ቆልዓ ኣለዎም። ብዘይካዚ ማርሻል ፔይቶን ዝተባህለት ካብ ኤሚሊ ዋደማን ዝተባህለት ቦኹሪ ኣፍቃሪቱ ዝወለዳ ጓል ኣንስተይቲ ኣላቶም። ትማል ምሸት ኣብ ዝተኻየደ ግጥም ቀዳማይ እግሪ ኣውዲቕካ ምሕላፍ ሻምፒዮንስ ሊግ ክለባት ኤውሮጳ፣ ኢጣልያዊት ክለብ ጁቬንቱስ ናብ ስታዲዩም ዋንዳ ሜትሮፖሊታኖ ጌሻ ብስጳኛዊት ክለብ ኣትሌቲኮ ማድሪድ 2-0 ከም ዝተጸፍዐት ዝፍለጥ ኮይኑ፣ ኣባል እታ ክለብ ዝኾነ ክርስቲያኖ ሮናልዶ እቲ ግጥም እናተኻየደ ይኹን ብድሕሪ እቲ ግጥም ደገፍቲ ኣትሌቲኮ ማድሪድ ተሸዲዱ። ሮናልዶ ብደገፍቲ እታ ብኣርጀንቲናዊ ዲየጎ ሲሞኔ ተቓውሞ ምስ በጽሖ ብኣጻብዕቲ ኢዱ ናይ ቁጽርታት 0ን 5ን ምልክታት ምርኣይ ግብረ መልሲ ሂቡ። ሮናልዶ ካብቲ ስታድዮም ናብ ሆቴል ከምርሕ ከሎ ክሓትዎ ንዝደልዩ ጋዜጠኛታት ረጊጽዎም እኳ እንተኾነ፣ ትርጉም ናይቲ ዘርኣዮ ግን ኣነ ሓሙሽተ ግዜ ዋንጫ ሻምፒዮንስ ሊግ ኤውሮጳ ዓቲረ እየ፣ ንስኹም ግን ዋላ ንሓንቲ እዋን ነታ ዋንጫ ኣይሓቖፍኩማን ዘስምዕ ምዃኑ ካብ ምግላጽ ኣይተዓግተን። ሆዜ ጊመነዝን ዲያጎ ጎዲንን ብዘቑጸርወን ክልተ ጎላት ዝተዓወተ ኣሰልጣኒ ሲሚዮነ ብወገኑ፣ ጋንትኡ ቀዳመይቲ ጎል ምስ ኣመዝገበት ገጹ ናብ ደገፍቱ ብምግባር ብክልተ ኣእዳዉ ኣብ ከባቢ ፍረ ነብሱ ብምሓዝ ሓጎሱ ብምግላጽ ክኸውን ከሎ፣ ካብ ልበይ ብዝመንጨወ ሓጎስ ተደሪኸ ነቲ ተግባር ክፍጽም ተገዲደ። ተጻዋታይ ላዝዮ ከለኹ እውን ብተመሳሳሊ ተግባር ኣንጸባሪቐዮ ነይረ እየ። ንደገፍትና ሰብኡት ምዃንና ክነርእዮም ስለ ዝደለኹ ጥራይ እየ ከምኡ ገይረ። እሩም ምልክት ከም ዘይኮነ እፈልጥ እየ፣ ግን ከምኡ ግበር መጺእኒ። ብተግባረይ ዝተቐየመ ወይ ሕማቕ ዝተሰምዖ ሰብ ወይ ኣካል እንተሎ ይቕሬታ ይሓትት ኢሉ። ፈረንሳዊት ክለብ ናንተስ ብሰንኪ ደገፍታ ናይ 18,250 ፓውንድ መቕጻዕቲ ክትከፍል ተቐሲባ። እታ ጋንታ ነዚ መቕጻዕቲ ዝበቕዐት፣ ደገፍታ ነቲ ዝሓለፈ ወርሒ ብሓደጋ ነፋሪት ህይወቱ ዝሰኣነ ተጻዋታዮም ዝነበረ ኣርጀንቲናዊ ኣጥቃዓይ ኤሚልያኖ ሳላ ንምዝካር ኣብ ክልተ ግጥማት ርሽት ብምውልዖም እያ። ኤሚልያኖ ሳላ ካብ ናንተስ ናብ ዌልሳዊት ክለብ ካርዲፍ ድሕሪ ምሻጡ፣ ናብታ ሓዳሽ ክለቡ ብናይ ውልቂ ነፋሪት እናምርሐ እንከሎ፣ ብ21 ጥሪ ናይዚ ዓመት እዚ፣ እታ ነፋሪት ኣብ ከባቢ ኢንግሊዝ ካናል ብምውዳቓ ትንፋሱ ዝሓለፈ ክኸውን ከሎ፣ ሬስኡ ድሕሪ ናይ ሓያሎ መዓልታት ኮለላ ብ7 የካቲት ኣብ ትሕቲ ባሕሪ ተረኺቡ። ስነ ስርዓት ቀብሩ ድማ ብ16 ለካቲት ኣብ ትውልዲ ዓዱ ፕሮግሬሶ ተፈጺሙ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ እስካዕ ንራኸብ፣ ሰሰናዩ።